ኤርትራውያን ተቀማጦ ሎስ አንጀለስ ኦሬንጅን ሪቨርሳይድ ካውንቲ ሕብራት መንግስታት አሜሪካ ኣብ ሃገሮም ዝካየድ ዘሎ መደባት ልምዓትን ህንጸትን ንምዕዋት ብዝሓይል ውዳበ ከም ዝነጥፉ ብ7 ሐምሌ ኣብ ዘካየዶ ሰፊሕ ሰሚናር ገሊጾም ኣብቲ ሰሚናር ፈጻሚ ጉዳያት ኤምባሲ ኤርትራ ሕብራት መንግስታት አሜሪካ አቶ ብርሃነ ገብረ ህይወት ኣብ ዝሃቦ መብርሂ ህዝብን መንግስትን ኤርትራ በተጻቦታትን ሽርሕታትን ጆኸ ይተታሕዙ ሓያል ልምዓታዊ ንጥፈታት የሰላስሉ ከም ዘለው ዛጊት ተመዝጊቡ ዘሎ ገስጋስ ድማ ድልዱል ሰረት ንዝበርኽ ምዕባለ ሃገር ዘንጽፍ ምዃኑ ጠቂሱ ኣብ ወጻኢ ዝርከብ ህዝቢ ንምዕዋት መደብ ኣበርክቱ ከሕይል ኣዘኻኺሩ አቶ ብርሃነ አስዒቡ ዘኹርዕ ታሪኽና ብግቡዕ ዓቂብና ናብ ወለዶታት ከነሰጋግሮ ሓያል ጻዕሪ ነፍሲ ወከፍ ዜጋ ክኸውን ተላቢዩ ኣብ ኤምባሲ ኤርትራ ሓላፊ ጉዳያት ህዝብን መንእሰያትን አቶ ዳዊት ሃይለ በወገኑ ንመንእሰያት ዝምልከት ኣብ ዝመጽእ ወርሒ ነሓሴ ኣብ ሰሜን ካሊፎርኒያ ዝጋባእ ዋዕላ መንእሰያት ሰፊሕ መግለጺ ድሕሪ ምሃቡ ነቲ ዋዕላ ንምዕዋት ነፍሲ ወከፍ ተሳታፊ ተርእዩ ክዕዝዝ ኣተሓሳሲቡ ኣብ መወዳእታ ተሳተፍቲ ዘካየዶ መደባት ህዝባዊ መኸተ መርኣያን ሃገሮም ዘለዎም ፍቕሪ ምዃኑ ብምምልካት ኣብ መጻእውን ተሳታፍነቶምን ኣበርክቶምን ከም ዝዕዝዙ ኣረጋጊጾም